ይሄ ወንድማችን አወል ስዒድ ይባላል፣ ኤርትራዊ ነው። እና አቡነ ተክለን ተክልዬ ነው የምትሉት እናንተ፣ በእናንተ አጠራር ተክልዬ ነው የሚባሉት እነኚህ ቅዱሳን። እንግዲህ እነኚህ ቅዱሳን በዚህ ሰው የሙስሊም ተወላጅ ነው፣ የሙስሊም ተወላጅ ነው፣ ብድግ አድርጎ ዝርጥጥ ነው ያደረጋቸው። ካራ ብዘስካሕክሕ ጭካነ ብምውጋእ ከም ዝቐተላ ኣብ ማዕከናት ዜና ጀርመን ዘርጊሖሞ ኣለዉ። ዮ ወሳብ፣ ሰላም ሰላም፣ ዳሕና ድኹም ጸኒሕኩም? ቅዱስ እያ ተመይሰ መጸኒኹም። ናብ ሎማዓንቲ ዘለኹም መጻኹ ቪዲዮታት ንዓኹም ስሓኹም ዝራነይና ደስ ዝባሎ ቪዲዮታት እዩ። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ ተሰመችኩም ላይክ ላገርኩም ጀምሮ ንኽድ እስኪ ላብ ቪዲዮና። ኣሕዋት መጀመሪ እቲ ቪዲዮና ኮን እስኪ ናዛ ዝለላ ሓፍትና ብጣዕሚ ደስ በሃሊት ደርፊ እያ። ከም ደርፊ መጠን እስኪ ንረዮ እስኪ ድምፂ ካብ 100 ክንደይ ትለናላ እስኪ ሬት ንሃባ። ትነብዒ ዘለኺ ሎሚ ብርሃን ዝሰኣንኪ፣ ናብራ ምሒር ጸልሚቱኪ፣ ጩራ ተስፋ ዝሰኣንኪ፣ ፈጺምኪ ደውደው ኣይትበሊ፣ ጎዞ ቀጽሊ ብላምፓዲና፣ ፈጺምኪ ኢድኪ ኣይትሃቢ፣ ተኽሊ ኢኺ ሽኮሪና። ኩሉ ሙሉ መሪሩ ዘሳቀየና፣ ዘማረረና፣ ዝዓርዓረና፣ ኩሉ ጎዲሉ ዝወሓደና፣ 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 ኣጆና ሆይ ቃልሲ እዩ ሆይ ናብራና ወይ ንግጠሞ ሆይ ቃልሲ እዩ ሆይ ህይወትና። ማርያም ኣነ ካሊእ ድምፂ በቃ ብጣዕሚ እየ ተመሲጠ ነይረ። ብቻ እስኪ ኣነ ካብ 100 110 ይህበያ እኒአኹ እዛ ሓፍትና። እስኪ ንስኹም እስኪ ሓሳብኩም ኮመንት ግለፁ። ምክንያቱ 110 ረኸባ ማለት ከምዚ ዝተፀበይክዎ ላዕሊ ኮይኑ ማለት እዩ። እስኪ ሬት ሃብዋ ካብ 100። እስኪ ኣብዚ ከዓ እስኪ ጉዳይ መሓዙት። ዋ ሎም ዓይነይ ሞና ዓይኒ ሰምሃር ኣይፈለጥክን እንደለኸ ኣላ እስኺ ርኢኽዮ ዶ እቲ ትማሊ ዝፃወትዎ ነበሩ ጌም? ዋ ጣልያ ርኢኽያ ዶ? ምስ ሮቤል እንታይ ትገብር ነይራ? ስምዕኒ፣ እዚ ዳሞ ምሳይ ደይከውን? ዋ መጻንሒ መኣዲ ኮይነ ኣነስ ሕጂ ሓዳሽ ካፕሬቶ ረኺቡ ንዓይ ገለ ኢግኖር ገለ ክእድየኒ ገለ ማለት ድዩ? እሞ ኣብ ገዛ ገዛይ ደይከውን? ትፈልጠኒ እንዲኺ? ንሽርሒ ደኣ እሞ ኣነ እንዲ ቅድሞ። ኣነ ብለኪ ኣለኹ ነዛ ጉዳይ ፋሕፋሕ ተዘየለ ተበታቲነ፣ ዋ ኣነ ሰምሃር ኣይኮንኩን። ዋ ባዕልና ጎቢዝና ባዕልና ቀሊምናስ ሕጂ ዘን ጠጋራት መጺአን ንዓና ገለ ክምንጥራና ገለ። እሞ ኸኣ ኣብ ገዛይ ኣዳይት ወጻኢት ባዕለይ ኩሉ ከመይ ጽባቐ ድመሃርኳስ ንዓይ መጺኣ ገለ ነቲ ድሕብዮ ወዲ ገለ ክትምንጥለኒ ዘይከውን። እብለኪ ኣለኹ ሎሚ ዓመት ዝምርዖ ተሎ ኣነ ጥራሕ ድምርዖ። ተዘይኮይኑ ማንም ሰብ ኣነ ከይተመርዓኹ ኩላትክን ኣብዚኣ ደለኽን ዜሮ ኢኽን። ዜሮ። ተረዲክን? ጥራሕ መልእኽቲ ብጽሕላ። ምንም። ዜሮ፣ ባቲ ጓል ንጓል ተዋግዕ ተላ። ብቻ ስኽን ትፈልጦ እስኪ ሓሳብኩም ኮመንት ላይ ገለጽኽን ናቕጽር እስኪ። ኣብ ስምዒት የእቲኽን ኣይትግደፍኦም። ናይ ኣዋልድ መኒን ቅድሚ እቲ ፍጻሜ። እንታይ ደኣ እሞ ቀጻሊ ብስምዒት ክኣቱ ትኸልፍኒ? ክኸልፈካ ኢለ ዘይኮንኩ። ካብ ልብኻ ኢኻ ተፍቅረኒ ምሽ? ከምዚ ንነብሰይ ገለ ኢልካ ኣይኮንካ። ዝፈትወካ ሰብ ኩሉ ግዜ ብጥቓኻ ኣሎ። ንስኻ ግን ኣይትርእዮን ኢኻ። ንስኻ ግን ትርእየኒ ኣለኻ ኩሉ ግዜ ብጎንኻ ኣለኹ። እንድዒ፣ እዞም ስነ ጥበባውያን ከተፍርሑኒ መዓት እዮም። ኣጆኺ ትፍሪ። ደሓር ከኣ ፍቕርን ፍርን ከምኡ እዮም ዝገብሩ። ኣይነገረካን ክመጽእ ከሎ። ኣረ ፍቕሪ፣ መፍትሕ ልበይ ኣሚነ ማዕጾ ህይወተይ ሂበካ ኣለኹ። ዓጺኻ ኣቐምጠለይ። ኣረ ኣቐምጠለይ። ዋ፣ ኣጀሚርካ ኣቋሪጽክዮስ መፍትሕ ልበይ ምናምን። ኣረ በይዛኻ ጀሚርካ ኣይተቋርጽዮ። ዋ። ሓደጋ እባ ኣሕዋት ንዛረብ ዶ? ዋ። ኣብ ስምዒት ላለ ተቋርጽዮ። ንሽተይ፣ ንሽተይ፣ ማለት ሃም ሓውኹም መጠን። ንሽተይ። ብቻ እስኪ ኣወዳት ሓሳብኩም ግለጹ። ንስኹም ኢኹም ትፈልጦ። መስኪ ንቐጽል። ቆንጆ ነው፣ ቆንጆ ነው፣ ቆንጆ ነው። ተዙር፣ ተዙሪ። ቆንጆ፣ ውይ፣ ቆንጆ ነው፣ ቆንጆ ነው። የትሕት ከማን የብል ነሮ። ቆንጆ ነው። የዙር፣ ዝርሎ። ሸፊናቶ ንምንታይ እንታይ ኮይና? ኣለልዮ። ነይ፣ ነይ፣ ሃሎ፣ ሃሎ፣ ሃሎ በይ። አውጣው፣ አውጣው፣ አውጣው። No, no. ኦኬ፣ ኦኬ፣ ባይ፣ ባይ፣ ባይ። እዚ ባይ፣ ባይ፣ ኣምሓረይቲ ኣዲ። ኣምሓረይቲ ደኣ ቀደም ክኽታ የለክ ደኣ። ባይ። ኣምሓረይቲ እታ እንታይ ኣለካ ኣድጊ ኣምሓራይ ዳ እንትርፊ ገንዘብ እንትርፊ ከምዚ ጌርካ ክትርዋ ኣምሓራይ ኣድግሲ እንታይ ኣለካ? ጎጆ ሕደግ። የምታወራው ሂድ፣ አይገባኝም። ጎጆ ሕደግ፣ ጎጆ ሕደግ ጾም እዩ። እስኪ ንቐጽል እስኪ ናብ ቪድዮና። ጻዕዳ። ኧረ ጻዕዳ ኸይድዋ። ዋ። እስኪ። ጣሕሸምሸም ሕደግ ኣንታ ወዲ። ኣየና፣ እቲ መንገዲ። ከየውርዩ ምስ ኣተው ዓዲ። ኧረ፣ ኧረ፣ በቃ ጻዕዳ ምስ ሰሚር ኮነ ላ፣ ታይ፣ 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 በቃ ልዕሊ ሓበሻ ይኾን። ከይንኣቱ ናብ መርከብ ወላዲ። ወዕለል ስኒ ዘራዝሮ። ጎተና ተመችዎ እኒኦ፣ ባህሊ ብጣዕሚ ተመችዎ እኒኦ ሓት። ኻይ ዝወረሮ። ወይ ጻዕዱ። እስኪ ንቐጽል። ቀደምሲ፣ ኣታ ዘይተዕርፍ ኣታ፣ ሰንበት ምድሪ ትሰርሕ፣ ባሕሪ እኳ ዘዕርፍ ይበሃል ነይሩ። እሺ። ሕጂ ኸኣ፣ ኣታ ዘይትጸውም ኣታ፣ ጾም 40 ምድሪ ስጋ ትበልዕ፣ ሸር እኳ ዝጸምም ዘለኹ ክበሃል ተጀሚሩ ኣሎ። መሰጠኪ ወይ ርኢኽዮ ዘይትፈልጢ ነገር ኣብዚ ዝረኸብክዮ? እቲ ዝረኣኽዎ፣ እቲ ኣባ ጎቤ ናይ ኣባ ጎቤ ባሕሪ፣ ዋላ ብዛዕባኡ ዕላል ኣይነበረንን። እቲኣ ናይ ሓርማዝ ከኣ ናይ ኤሪትራዊ ምዃኑ ማለት እዩ። እታ ሳልሰይቲ ከኣ እዚኦም ሻርክሲ ብጣዕሚ እዮም ይበልዑ እዮም ሰብ ምሽ? ናህና ግን ኣይበልዑን እዮም። ሰላማውያን እዮም። ኣብ ጎኒ ሻርክ ኮንኪ ተሳኢልኪ ሸር በለልና ክንኣምን። ብመንነት ድዩ ብዜግነት እዩ ኤርትራዊ እቲ ሓርማዝ? ሻርክ ናይ ኤርትራ ሰላማውያን እዮም። ቤተ ክርስቲያን ይመላለሱ እዮም ማለት እዩ። ሓበሻ ኣይግኔኻ፣ ሓበሻ ይጽሓፍ። ኦ ፈጣሪ፣ ኣስናን ዘይብሎም ሻርክ ኤርትራውያን ስለ ዝፈጠርካልና ነመስግነካ ኣለና። ሓርማዝከ ሃገራዊ ዲና ሕሙር ሕተትለይ እስከ። ኣይትሓስዊ፣ ሓርማዝ ዜግነቱ እምበር መንነቱ ትግራዋይ። ወይ ጉድ። ተኣምር እዩ ትውሳት። ጉድ ሰብ እየ ኮይና ኣሊላ። ሕቡሾ የግኒኻ፣ ሕቡሾ ምስታት። ስሒልካ እያ ትምሳት። ጋይስ። ወይ ጉድ። እስኪ ንቐጽል፣ እስኪ ናቐጽል ኣለለ ቪድዮና። ጋይስ፣ ሓደ ኤርትራዊ ሓውና ሶማላዊት ኣጥኒሱ ይጭነቕ ኣሎ። ሕቡሽ ከኣ የተባብዕዎ ኣለዉ። እስከ እዛ ቪድዮ ረኣይዋ እሞ ኮመንት ከንብበልኩም እየ። ደሓን እየ ተማኩ ሓወይ። ሶማል ኣጥኒሰ። ሶማል ኣጥኒሰ? ኦ፣ ኣብዚ መጺኻ ተሓባእ ገለ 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 ኢሉ። እሞ ነገር እሞ ሶማል ደሓን ኣጥኒስካ እኮ። ደኣ እሞ ኮነ ኢልካ ዝገበርካዮ ደኣ እሞ ንምንታይ ዝሕባእ ኣለካ? ኣታ እኮ ነዚ ዝገበርኩዋ ኣነ መሊቑኒ ኣሎ። ዋ፣ ኣብ ጀርመን ሓወይ? ናይ ብሓቂ፣ ንዓይ ድዩ መሊቑኒ፣ ንዓ ድዩ መሊቑዋ፣ እንታይ ፍልጠ ኢልካ። ጥራጥ ተረኺቡስ መሊቑኒ። መሊቑኒ። ሚስኮል ዝሓሰባ ተደዊላቶ ማለት እዩ። ቀሰብ ኢሉ። ተቆሊቡ። ጠሊቕኒ እዩ ዝበሃል። ኣዋ፣ ተዝመልቀካ እሞ ኣብ ጠደሰት። ተባሪቕኒ ይበሎ። ከም ኩስቶ፣ ከም መን ማለት እዩ? ኣታ መሊቕዎ ይታ ተሓባበርዎ በጃኹም። ወይ ጉድ። ኮነ ኢልካ ክዒኻዮ እምበር እንታይ እንታይ እዩ ዘልክ? ዝወዓልካ ትመስል ከማን። እቲ ቆልዓ ደሓር ምላቕ ይበሃል። ይበሃል። ምላቕ እንታይ? ሕቡሽ። እስኪ ንቐጽል። ሕቡሸይ፣ እሺ። ሓቀይ ተኽፍኡ ዶ ኣለኹም እዞም ፍቑራት? እንታይ እዚ ናይ ኣፍቃሪትካ መዓኮር ኮነ ኢልካ ንድሕሪት ጠዊኻ ንዓና እስኺ ንባዕልኺ እንታይ ኢኺ ክትገብሪ ምጺኺ ሕዚ? ወይ ሃምዚ ነገር ነብሲ ሃሊኺ፣ ወይ ሃምዚ ዓይነት ቻፓ ሃሊኺ፣ ወይ ሃምዚ ዓይነት መዓኮር ሃሊኺ። ንምንታይ ዝተምሰልና ሕዚ? ጾም 40 ምድሪ ንምንታይ ሕዚ ንሕና ድና ሓጢኣተኛ ንበሃል ሕዚ ሓፍትና እዚኣ እያ ሕዚ። ህዋ። ሕቡሸይ፣ ሓቀይ ተኽፍኡ ዶ ኣለኹም እዞም ፍቑራት? እንታይ እዚ ናይ ኣፍቃሪትካ መዓኮር ኮነ ኢልካ ንድሕሪት ጠዊኻ ንዓና ሃምቦፋ ተርእየና፣ ሕቖኣ ተርእየና፣ ሽዑ ስዕስዑ። እንታይ እዚ? ብሃምቡፍ ናይ ኣፍቃሪትካ ትሽቅጥ ኣለኻ ማለት ድዩ? ላይክ ገለ ትስብስብ ኣለኻ? ስለ ዘይብልክ ዲኺ ቀኒእካ? ኣነስ ኬፍ ስለ ዘይብሉ እየ። ስለ ዘይብልክ እዩ። ሕዚ ጾመ ኣርብዓ ምድሪ እዩ። ከምዚ ዓይነት ወረ ኣይተውሪ። ልምንታይ? እዛ ሓፍትና እዚኣ በቃ 3 ዓመት 4 ዓመት ትገብር ኢላ እኒኣ። ከምዚ ኢላ ካብ ለመነት፣ ካብ ኣብ ሪሌሽንሽፕ ካብ ለይትኣቲ ብዙሕ ገይራ እያ። እና በይዛኹም ኩሉ ግዜ ይናገር እየ ኣነ። ተሓወርዋ እዛ ሓፍትና እዚኣ። በተለይ ኣብ ቀረባ ለለኹም ሰባት ጀርመን እያ ትነብር። ኩሉ ግዜ ይናገር እየ ኣነ ሕዚ። እና ንተሓባበራ። ኣነ ሕዚ ውታት ተልህሊ ምተሓበርኩዋ ነይራ። ዋላ ዕድመያ 26 ትኹን ምተሓበርኩዋ ነይራ። ምስክነይቲ። እስኪ ንቐጽል። ሲልቡ። ገለባ በሊ ሓፍተይ፣ ገለ በልኒ፣ ገለባ በሊ ንፍቕሪ መድሓኒት ኩኒ። እንታይ እዩ ዝደቃቕሳ? ኣረ ሃምዚ ኢልኺ ዘኻሕደግ ሲልቫና። ሳላ ጥበብ ተፈጥሮኺ ወሲድኪ ልበይ፣ ኣሚነኪ ተፈታዊት ሂበኪ ኢደይ፣ ኢደይ ሂበይ። ሕደግ ሕደግ ኣይኮነ። ህዋ። እንደይ ሲንግላት ኣብዚ መድዮም ሃለዩ ሕደግ ሃምዚ ትገብራ። ጉዳይ ውቃጦ ሎማዓንቲ ክዛረብ ንእሽተይ ደልየ ኣለኹ። ውቃጦ እታ ሓንቲ ኣብ ህይወትካ ተጣዕሰካ ጽባሕ ንግሆ ውቃጦ ኣብ ነብስኻ ማለት እዩ። ካባይ ጀሚርካ ካብ ተመኩሮይ ዝነግረኩም ዘለኹ። ብፍላይ ዋላ ብዓብዩ ውቃጦ ሓጢኣት እንድዩ ፈልጥ እየ። ማንም ሰብ ፈልጦ እዩ። መጽሓፍ ቅዱስ ሓጢኣት ምዃኑ ፈልጥ እዩ። ግን ፋሽን ኣምጽኦ ኢልና ንጥቀመሉ ኩልና ማለት እዩ። ካባይ ጀሚርካ ንጥቀመሉ ነርና ኢና። ውቃጦ ተጠቂምና ግን እቲ ተጠቀምናሉ ውቃጦ ከ እንታይ ዓይነት ውቃጦ እዩ? ሓንሳብ ሓንሳብ ሕጂ ብፍላይ ኣብ ዕርክነት ከለኻ ትገብሮ ነገር ኣይርዳእካን። ፍቕሪ ዕዉር ይበሃል ምሽ? ከምዚ እንድሕር ኣፍቂርካያ ነታ ጓልስ መግለጺ ወይ ድማ ነቲ ወዲ መግለጺ ፍቕርኻስ ኣብ ነብስኻ ትውቅጦ። እዚ ግን እቲ ዓቢ ዓቢ ዘጣዕሰካ ነገር ኣብ ህይወትካ ንሱ እዩ። ጽባሕ ንግሆ እመኑ ንብለኩም ኣለኹ። ምናልባት ሕጂ ኣብቲ ዘለኹም ሲቱዌሽን ናይ ፍቕሪ ክርዳእኩም ኣይክእልን እዩ። ግን ተፋትሑ ማለት ኣይኮነን፣ ተፈላለዩ ማለት ኣይኮነን። ኣብ መርዓ ከይበጻሕኩም ክትፈላለዩ ኢልካ ከም ትንቢት ኣይኮነን ዝዛረብ ዘለኹ። ግን ብፍላይ ናይ ዓርክኻ ወይ ናይ ዓርክኺ ከይትውቀጥዮ ኣብ ነብስኺ። ኣብ ፍቕሪ ኮለኻ በቃ ስጋብ መወዳእታ ክንበጽሕ ኢልና ኢልካ ኢኻ ትፋቐር ምሽ? ግን ኣምላኽ ጥራሕ እዩ ዝፈልጦ መወዳእታ። ኣይ ብቻ እስከ ከምዚ ለበለቶ እዛ ሓፍትና ማለት ክንዲ ዝለኣክል ሪስክ ወሲድካ ከምዚ ዓይነት ታቶ ምስራሕ ብጣዕሚ ከቢድ እዩ ኢለ ሓስብ ኣነ። ጽባሕ ንግሆ ወይ ተተባኢስካ ወይ ዝኾነ ብሬክ ኣፕ ተገይርካ ምስዛ ጓል ማለት እስኻ ኢኻ ድሓረ ትናሳሕ ማለት እዩ። ንምንታይ ከምዚ ገይረ ኢልካ ካብ ንፈጣሪ ምምራር ንምንታይ ከምዚ ካብ ምዃን ሪስክ ለይምውሳድ፣ ክንዲ ዝለኣክል ሪስክ ለይምውሳድ። ሕዚ ብዙሓት ሰባት እኮ ናይ ኣዲኦም ምናምናም ታቶ ይገብሩ እዮም። ኣብ ኣፍ ልቦም፣ ኣብ ዝታቶም ምናምን ማለት እዩ። ግን ናይ ኣዴኻ ኣዴኻ እያ። መቸም ኣይትኸድዐካ እዩ። መቸም ላማንም ኣይትኸደካ እያ። ኣዴኻ ኣዴኻ እያ። እና ግን ማለተይ ከምዚ ሓፍትና ለበለቶ እዩ። ፍቕሪ እዩ። ፍቕሪ ዕዉር ስለ ዝኾነ በቃ ምንም ትገብር ኣይትኽእል እዩ። ኣብዚ ናዮም ሲቹዌሽን ኮይኑ፣ ኣብዚ ናዮም ኮይንካ ትርደሎም እንታይ ክኾን ይኽእል እዩ። ብቻ እስከ ለፍቀርኩም ሰባት እስከ ሓሳብኩም ግለጹ ኢኹም። ንቐጽል እስከ ላብ ቪድዮና። ጓይላ ዝፈቱ። መዓልታ ሽቦ ስኣና ገጥም ኣይለ፣ እዛ ሰምራዊት ሓብተይ፣ እዛ ዳብረለይ። መዓልታ ሽቦ ስኣና ገጥም ኣይለ፣ እዛ እስኪ ጓይላ ትፈትዩ ሰባት እቲ እስከ በሉ እቱም ሰባት። ሰምራዊት ሓብተይ፣ እዛ ዳብረለይ። መዓንታ ሽቦ ሽክል ዝበልዐ፣ ጸበል ኣስታርዐ፣ ሕሲ ዝበልዐ፣ ዓይና ፍራጅለ፣ ክሳድ ብሩለ፣ ኣሩቸ ጎረሳ፣ ዘውዘው ዝበለ፣ ወዳጀ ግርማ፣ ሰዓዲላቶ፣ ስልበ ቀልበይ፣ ሰላሊባቶ፣ ሰላሊባቶ። ካብ ልቦም እዮም ዝስዕስዑ ኣለዉ። ኣታ ቴዲ ሓወይ፣ ኮርዒዳ፣ ኮርዒዳ። ኣታ ቴዲ ሓወይ፣ ኮርዒዳ፣ ኮርዒዳ። ኣቲ ሳሚ ሓብተይ። ኣሕ፣ ጓይላ ልፈቲ ሰብ እስኪ ሓሳብኩም ኮመንት ግለጹ። ጓይላ ልናፈቐኩም ሰባት በተለይ ተሃሊኹም። እስኪ ንቐጽል እስኪ ላብቲ ቀጻሊ ቪድዮና ኣብዚ እኒኣ ካራክተር እዩ እስኪ። ኣቲ ሃና፣ ዋት ምሳኺ እንዴ? ንዕ ቁርሲ ግበርለይ። ዋታ ሚካኤለ፣ ኪንደ ባዕልኻ ቁርስኻ ግበር። ዋይ ተጽመኒ፣ ኪድ ክሽነቶ ባዕልኻ ሓይመ ኣለኹ፣ ግደፍ ኣይትረብሸኒ። ትላገጽ ዲኻ ዘለኺ? ዋ፣ ጭንቀት። ዋ፣ ትጣኽትም ዘለኺ? እወይ ተተሰእን፣ በቃ ሓይመ ኣለኹ። እዚ እኮ ኣሜሪካ ይመስለኒ፣ ኩሎም ሰባት ብዓለም እዮም። ስለዚ እንታይ ማለትኪ እዩ? ግደፈኒ እስኪ፣ ትሕመኒ፣ ግደፈኒ። ኩሉ ግዜ ሓይመ ምስ በልክ መዓስ ከጢዕኻ ክትፈልጢ ሓደ ስኺ? ተሓጎሰ ሰብ የለን፣ ግደፈኒ። ዋ፣ ኣቲ ጓል፣ ናይ ትማል ኣቑሑ ክሳብ ሕጂ ተሓጸበን ከሎ። መወዳእታ ስኻ ዶ ተደሪርካ ትማሊ? ሕጸቦ። እሞ ተላዓልካ እንታይ ጸገም ኣሎ? ስድና ከምኡ ኢልኪ ትመልስለይ? ጸጊብኩ ዶ ሓቀይ? ሕደጉ። ግደፈኒ ሕጂ ተጨንቐኒ፣ ግደፈኒ፣ ሓይም ኣለኹ፣ ሓይም ኣለኹ፣ ምሽ ብለካ ኣለኹ። ኩሉ ግዜ ሓይም ኣለኹ። መዓስ ከጢዕኻ ክትፈልጢ? ግደፍ፣ ሓይም ኣለኹ፣ ግደፍ፣ ሓይም ኣለኹ። ግደፍ። ኣቲ ሓሳዊት። ተስሞ ደሓን። እንታይ ኢልካ ክትኽብር ተስሕቦ ኣለኻ ሕጂ እግረይ? ተስሞ ደሓን፣ ከይወለድክ ከም ዝኾንክ እንታይ ክትኾን ንስኺ? ተሲ፣ ተሲ ብለክ ኣለኹ። ኣይትስእኒ፣ በቃ ኣይትስእኒ፣ ኣይትስእኒ፣ ተሲ። ድሌትካ ግበር፣ ኣይትስእኒ። ዋ ትወዶ ዶ ተሲ? ኣይትስእኒ። ኣሕ፣ ስደት፣ ስደት ሕማቕ። ኣሜሪካ ኮይንካ። ኧረ እዚ ድያ ዋላ እንታይ ኢልካ ኣለ? ኣሕ፣ ማይ ስለ ዝሓላ እዩ ኣሕዋት። እዚ ማይ ዝሑል ስለ ዝኾነ ኣደንጊፅዋ እዩ። ብኻልእ ይትሕሰብ፣ ኩልኻ ብኻልእ ይትሕሰብ። ወይ ጉድ፣ ኣይጠዓመናን። ኣታ ደርጓሓዮ ሕጂ ሳታ፣ ኣይጠዓመናን ለዘብአ ንዓመታ ኣየርወበ። ኣሕ፣ ደኹም። ኣይጠዓመናን ለዘብአ ንዓመታ ኣየርወበ። ወይ ጉድ፣ እስኪ ንቐፅል። ዕግርግር ኣይደልን እየ ኢለካ ኢልካ፣ ዴቭ ፈራህ እዩ። ንዴቭስ ክፍትኖ እየ፣ ክሃርሞ ይኽእል እየ፣ ከፈራርሖ ይኽእል እየ። እንታይ እሞ እዚ በትኪ ገለ ኢልካ ትፍትን እንተለኻ፣ ምጻእ፣ ሸውዓተ ዓሌትካ ከዘክረካ እየ። ጸገም የብሉን። ዴቭ፣ በቃ ማርያም ንሕዚ እኮ ኣነ እኮ ብዙሕ ግዜ ለናደኒ ነገር ናይ ሶሻል ሚድያ ፍቕሪ ይጅመር እሞ እዚ ካብኡ ክበኣስ ተለኻ ኣብዚኣ ትውዳእ። እስኪ ብቻ ፈጣሪ ምሳኹም ይኹን። ኔክስት ዓሪቖም ምናምን ምናምን ተልምለሱ ሓሪፍ ነይሩ፣ ግን ብዚ ኣቋም እዚ ምንም ልምለሱ ኣይመስሉ። እስከ እዚ ናይ ሓንቲ ደስ በሃሊት ቪድዮ፣ ባቲ ኩሎም ናይ ኢትዮጵያ፣ ናይ ኤርትራ፣ ናይ ትግራይ ባንዴራ ገይረን፣ ተጋሩ ኢትዮጵያውያን ኤርትራውያን ኮይኖም ብሓደ ኮይኖም፣ ዝስዕስዑላ ቪድዮ ናይ ሓንቲ ደስ በሃሊት ቪድዮ እስኪ ሪናያ ንመለስ። ሰፈይ! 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 ከምዚ ኢለ ጥዕመልና ኣሕዋት። ሰፈይ! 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 ከምዚ ኢለ ጥዕመልና፣ ከምዚ ተሓባቢርካ ብሓደ ስዕስዕ እምበይ። ምንም፣ ከምዚ ኢለ ጥዕመና ማለት ፖለቲካ ተናጊርካ ለውጢ ለይተምፀሉ ፖለቲካ። ፅልኢ እንታይ ይገብረልካ? ኣብ ሰብ ፅልኢ ተሕድር፣ ካብኡ ንዓኻ ይጠቕመካ፣ ንቤተሰብካ ይኹን። ብቻ እዞም ፖለቲከኛታት፣ ለክልተ ሰለስተ ፖለቲከኛታት፣ እሶም ብገንዘብ ብምናምን ኢሎም ይኣትይዎ፣ ንዓኻ የበላልዑኻ። ላይፍ ከምዚ ኣሕዋት። እምበይ ከምዚ ኢልካ ቀሲንካ ብሰላም ደስታ፣ ልመስልዎ ነገር የለ ኢለ ልሓስብ ኣነ። ሃም ሓሳብ፣ እስኪ ሓሳብኩም ኮመንት ግለጹና ክኾን ለኒዎ። እስኪ ንቐጽል እስኪ ናብ ቪድዮና። ሽማግሌ ክንልእኽ ደሊና። ኣታ ወዲ ፈሊጥካያ ዲኻ ባክግራውንድ ናዛ ጓል? ገዓት እንዲሞ ከወርሰካ። ገዓት እንዲሞ ከወርሶ እንተኢልዎ ኣደቂሰ ይውዕል። ኣይተረድኦ ይመስለኒ። ሕጂ ሲ ናብራ ብሜላ እዩ ተባሂሉ። ናብራ ብሜላ። እንታይ ማለት እዩ? ኣይትርዳእንን። ናብራ ብሜላ ማለት እቲ ገዓት ሕጂ ኣነ ዝፈልጦ ሞያ ከምህረኪ፣ እስኺ ትፈልጥዮ ሞያ ክርእየ፣ ሽዑ ካብቲ ኣብቲ ኣብ ኮመንት ገለ ክመጽእ ከለኹ ገዛኻ ይሕሸኒ እምበር፣ ኣብዚኣ ሪከርድ እናገበርና፣ ኣብዛ ሪከርድ ነጸላ መዓት እዩ። ሞራይ ዝሓፍር ሪከርድ ክገብሩ መዓት እዩ። ለባም ኢኺ። እስኺስ ኣብ ሊስት ክትኣትዊ ኣለኺ፣ ለባም ኢኺ። ኣነ ታሪክ ኣታ ወዲ ተጠንቀቕ። ዋ። ታሪክ ክጸላ መዓት ጥቕሚ እዩ ዝሃድም። ኣታ ለባም እያ፣ ለባም እያ። ሪኹም በላሕ እያ። ኣባባባባባ። ኣይተረዳካይ። ኣይተረደእካይ ባክግራውንዳ፣ ኣይ ሓወይ። ኣቦኺ መን እዩ ሽሙ? ዘመናዊ ሽም እዩ ዘለዎ። ዘመናዊ ስምዑ። ከምዚ ገይራ ህንደይ ስሒቓ፣ ከምዚ ገይራ ብሽኽሽኽ ኢላ ህንደይ ስዒዳ ሓደ እስኪ። ኣይተረደእካይ ማለት ሕማቕ እያ ማለት ለይኮልኩስ። ግን ዝኾነ ሰብ፣ ዝኾነ ባክግራውንድ ትፈልጦ እሞ ድሕሪኡ ተኣትዩ ወይ ሪሌሽንሺፕ ክኾን እዩ፣ መርዓ ክኾን እዩ ምናምን። ሓውና ግን ለይፈለጠኪ ይኾን ከይሽወድ ደሓረ። እዋ። እስኪ ንቐጽል። ኣጆኻ፣ ተስፋ ኣይትቑረጽ። እታ ንዓኻ ዝበላ ኣምላኽ ሒዙልካ ኣሎ ዝዓርከይ። ኣታ ዮኒ፣ የፍቅራ እኮ እየ። ጆን፣ እሞ ዘፍቅራ ኣይመረጸትን፣ ተፍቅሮ እያ መሪጻ። ቅበጻ ኸላስ። ኖ፣ ኖ፣ ጆን ዓርከይ፣ ኣይክእሎን እየ እዚ። ኣነ ካብኣ ተፈልየ ክነብር ኣይክእልን እየ፣ ኣታ ጆን። ባዕ! ፍቕሪ፣ ፍቕሪ ከቢድ። ምፍታው ነውሪ ኣይኮነን። ርእይቶኹም ሃቡ። እስኪ ርእይቶኹም ሃቡ ኣሕዋት። እስኪ ንቐጽል። ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድኣካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልኣካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ንስኻ ነዛ ህይወትካ እንታይ ይጥዕማ፣ እንታይ ትፈቱ፣ ናበይ ትጓዓዝ ኣላ ኣስተብሂልካ ክትጓዓዝ ጥራይ ዘለካ። ደቂ ሰባት ድሌታቶም ስለ ዘይውዳእ፣ ዋላ ጽቡቕ ጌርካሎም ክጸልኡኻ ስለ ዝኽእሉ፣ ንስኻ ምስ ነብስኻ ተረዳዲእኻ ንቕድሚት ገጽካ ጥራይ ተጓዓዝ። እዚ ከይብለኒ፣ እቲ ከይብለኒ፣ ከምዚ ዶ እንደሱ ዶ ዝበሃል ቋንቋ ኣይሰርሕን እዩ። እዚ ድሕሪት ከም ሽንቲ ገመል ከይጎተካ ምእንታን ምስ ነብስኻ ተረዳዲእኻ ንቕድሚት ገጽካ ተጓዓዝ፣ ኣብ ዓወት ክትበጽሕ ኢኻ። ትኽክል፣ ናይዚ ሓውና ትኽክል እዩ። ስምዑ እዚኣ ዘረባ፣ ሽግርኩም ዓቢ እንተኾነ መፍትሒኡ ኩሉ ግዜ ንእሽተይ እዩ። ኣታ ኣሜን በል። ኣሜን። ንባሕርስ ብበትሪ እዩ ዝኸፍሎ ይብለካ ኣሎ። ንኣብነት ኣብ ገዛኹም ዓጺኹሞ ዝመጻኹም ቁልፊ ከክንዲ ምንታይ ድዩ ድኸውን? ንእሽተይ እዩ ሓቀይ? እቲ ዓጺኹሞ ዝመጻኹም ማዕጾ ከክንዲ ምንታይ? ከክንዲ እቲ ማዕጾ ቁልፊ ነይሩ ተትኸውን መቖምያ ምኾነና ዋላ ኣብዚ ዘሎ። ግን ክንዲ ማዕጾ ዝኸውን መፍትሒ የለን። እቲ ዝዓጸወ ዓቢ እኳ እንተኾነ፣ እቲ መፍትሒ ግን ንእሽተይ እዩ። እስኪ ብቻ ናይ ዝረኣኹሞ ቪድዮ ንእስውዕል ኢና ኢለ ተስፋ ይገብር ሃማየ። እስኪ፣ ንቐጽል እስኪ ኣብዚ ናይ ኣፈወርቂ ቪድዮ ንሩታ። ሰላም፣ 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 ሰላም። ከመይ ኣለኹም? ደሓን ዶ ኣለኹም? ከመይ ኣለኹም? እዚኣ መልእኽቲ ናብ ሩታ ጓለይ ኣብጽሑለይ። ሩታ ጓለይ፣ ኣምላኽ ይቐትል፣ ኣምላኽ ይምሕር። ወዲ ሰብ ኣብ ርእሲ መሬት ከሎ ንኸጨንቐካ ብዙሓት ነገራት ይግበር፣ ግን ኣምላኽ ይምሕር ስለ ዝኾነ፣ ክሳብ እዛ ዕለት እዚኣ፣ ዕለት 28 ፌብርዋሪ ወይ ድማኒ፣ ለካቲት፣ ምጽናሕኪ፣ ከምኡ ድማ ኣምላኽ ይምሕር፣ ኣምላኽ ይቐትል። ሎሚ ደይ ማርያም እዩ። ዕለት 21 ወርሒ 6 ወይ ድማ ለካቲት እዩ፣ 2017 እዩ። እዛ ጓለይ ኣዴኺ ማርያም ሒዝኪ ትኾንዮ ነገር የብልክን። ኣምላኽ ይምሕር፣ ኣምላኽ ከኣ ይቐትል። ስለዚ ነቲ ኩሉ ፈጣሪ ዝከኣሎ ጓል ኣምላኽ ኢኺ። ኣምላኽ ፈጢርኪ እዩ። ስለዚ ሰብ ኣብ መሬት ከጨንቐኪ ስለ ዝኽእል፣ እዛ ጓለይ ጥዕናኺ ምሉእ ንኽኸውን፣ ንህዝብኺ ኸኣ ኣለኹ ኣይሞትኩን ኢልኪ ኣብ ዝቐረበ ጽባሕ ክትመጽእዮ፣ ኣጆኺ ክትብልዮ፣ ብጥዕናኺ ከም ዘለኺ እውን ፈሊጥና፣ ገለገለ ሰባት ሓቲትና፣ እዛ ጓለይ ክብረት ንዓኺ ይኹን፣ ጽባሕ ንህዝብኺ መጺኺ ቡሕ ክትብልዮ፣ ኣለኹ ክትብልዮ፣ ኣምላኽ ቀትል ድማ ኣምላኽ ይምሕር እዛ ጓለይ፣ ኩላና ኸኣ ንፈትወኪ ኢና። እግዚኣብሔር ኣምላኽ ከኣ ምሳኺ ይኹን። ኣጆኺ ትሸገሪ፣ ኣምላኽ ዝቐትል፣ ኣምላኽ ዝምሕር። ስለዚ ኩልኹም ንሩታ ጓልና ኸኣ ኣጆኺ በልዋ፣ ኣተባብዕዋ። ዶክተር ኢልካ ኣይኮነን፣ ኣብ ርእሲ መሬት ገለ ኢልካ ኣይኮነን፣ ኣምላኽ ይምሕር፣ ኣምላኽ ይቐትል። ጓልና ኸኣ ስጋብ ሕጂ ጽቡቕ ከም ዘላ እውን ሓቲትና ኣለና። ስለዚ ሩታ ጓለይ፣ ኣጆኺ፣ ኣይትሕመቒ፣ ናብ ህዝብኻ መጺኻ እምቡሕ፣ እምቡሕ ኣለኹ በልና። ፍቓድ ኣምላኽ ዓቢ ካብ ፍቓድ ናይ ሰብ፣ ካብ ወረ ናይ ሰብ ክትብሊ ኣይትጨነቒ፣ ጸላኢና ይጭነቆ። ካብ ኣቦኺ ወላዲኺ ኣፈወርቂ ግርማይ፣ ክብረት ይሃበለይ። Thank you ኣፈወርቂ ማርያም። ማለት ሕዚ ዝኾነ ሰብ፣ ኣብ ከምዚ ዓይነት ደባሪ ኩነታት ክህሉ ተሎ፣ ብከምዚ ኢኻ ሞቲቬት ትገብሮ እምበይ፣ ኣብኡ ላለ ኣይትጸርፎ ኣይትብሎ። እቲ ቴንክ ዩ። ማርያም ሃምና ኣፈወርቂ ብዙሓት ሰባት ከምዚ ነዚኣ ሰፖርት ዝገብርዋ ነይሮም ካብ ብቐደማ ሒዞም፣ ዝኾነ ስትረስ የህልያ ነይሩ። እና ሓዝለ፣ ዕለት 28 እያ ተባሂላ ነይራ፣ ሎማዓንቲ፣ ዕለት 1 እዩ ኮይኑ እሞ ብጣዕሚ ደስ ዝብል። ማርያም ሕዚ ወፂኣ በቃ ትናገር ነዋ። እዚ በቃ እሳ ክትመውት ልደሊ ሰብ ሓሳድ ሕር ይበል። ዋ፣ እንታይ ኢላ ሰብ ደሞ ሞት ይምነየልካ እዩ። ብቻ እስኪ ሓሳብኩም ኮመንት ግለጹ ኢኹም። እስኪ ኣብዚ ከዓ ሰብ ሓዳር ኣብ ጾም ስጋዊ ርክብ ክገብሩ ይፍቀዶም ድዩ? ይፍቀዶም እዩ ይብለና ኣሎ። ምስ በዓል ቤተይ ስጋዊ ርክብ ፈጺመ። ሕጂሲ ኣምላኽ በቃ ይቕረ በለለይ ኢለ ዶ ጸሎተይ ጾመይ ክቕጽል ወይስ ከቋርጾ? ምኽንያቱ ምስ ሰብኣየይ ርክብ ስለ ዝፈጸምኩ። በቃ ሰብ እየ ክጋገ እሞ ይቕሬታ ግበሩለይ፣ ሰብ እየ ክጋገ እሞ ብዘይ ጸርፍስ ሓሳብኩም ሃቡኒ እያ ትብል ዘላ። ሕጂ ኣብ ግዜ ጾም ሰብኣይን ሰበይትን፣ ሕጂ ሓዝዋ። ኣብ ግዜ ጾም ሰብኣይን ሰበይትን ስጋዊ ርክብ እንተፈጺሞም ሓጢኣት እዩ ተባሂሉ ብናይ ቤተ ክርስቲያንና ኣይንገርን እዩ። ኣርባዕተ ነጥቢ። እስኪ ንቐጽል፣ ላወጻ ኣሎ ቪድዮና፣ ንበየነ ነቒፍካ ኢሎም ኣብ እስራኤል ቤት ምግቡ ዘቃጸልሉ መንእሰይ። ኣቃጺሎምለይ ቤት መግቢ ይብል ኣሎ። ጌጋ፣ እቶም ዘቃጸሉ ሰባት ጌጋ ግን ክተሓዙ ኣለዎም። ተታሒዞም ከኣ ሕጊ ኣሎም፣ ሕጊ ኣቕረቡ። እቲኦም ከምኡ ዝገበሩ ሰባት መሪሕነት ድልኢኽዎም፣ መሪሕነት እንተዘይልኢኽዎም ሪፕሬዘንታቲቭ ክገብሩ ኣይክእሉን እዮም። ዞባ እስራኤል ብርጌድ ንሓመዱ ውልቀ ሰባት ዝገበርዎ ገበን ውልቀ ሰባት ኣብ ሕጊ ተሓተትሉ ጋይስ። ኣንለስ መሪሕነት ናይቲ ዞባ ክሳብ ዘይለኣኾም ገዝኡ ቋጽልሉ ቅተልዎ ክሳብ ዘይበለ። ስለዚ ኣነ እንታይ እየ ዝብል ዘለኹ፣ ኤቪደንስ ይምጻእ። በቲ ኤቪደንስ ከኣ ቀሊል ዘረባ ኣይኮነን እዚ። ክተውርድዎ ኣይነበረኩምን። ኣነ እቲ ቪድዮ ክሰደልካ እየ ብውሽጢ ኢልኒ ኣሎ፣ ኦኬ፣ ክጽበየ። ከምዚ ዝገብሩ እንተሃልዮም ኣካላት እውን ናይ ብሓቂ ዘሕዝን ነገር እዩ። ቃልስና ስጉሚ ክኸይድ ኣይክእልን እዩ ማለት እዩ። ፍልይ ስነ ሓሳብ ወላ መሊኡ ይሃሉ፣ ንሓደ ተቓላሳይ ቤት መግቡን ገለን ከመይ ጌርካ ከተቃጽለሉ ትኽእል? Absolutely wrong። So thank you, my guys. እስኪ ብቻ እቲ ቪድዮ ከም ዝረኣኹሞ እዩ ዝመስል። ኣብዚ ከዓ እስኪ ንቐጽል። 2025 ድቕድቕ ንደቀምሓረ ንኳዕቲት። ካብ ዕዳጋ ሓሙስ ኣስመራ ተሰቒልካ ንኳዕቲት። ድርግም። እዚኣ እንተዘይገይረያ መልክዐይ መልክዕ ድራር የምስላ። ከንፈረይ ከንፈር ጆን ብላክ የምስላ። ጸጉረይ ጸጉሪ ሰልጠነ የምስላ። ኣርተፊሻል ናይ ዝሞቱ ሰባት ተተኺልዋ የንብራ። በቃ። ወይ ዝበላ ኮይና ይብለና ኣሎ ብላል። እስኪ ብቻ ሓሳኹም ኮመንት ግለጹ። ለቐጽል እስኪ። ዓለም እዚኣ ብምንታይ ኢና ንሸንፋ ንሕሰቦ። ዘለኣለማዊ ክርስትያን ድሕሪ ኮይና ዘለኣለማዊ ህይወት ዝጠቕመና ጥዑም ክንበልዕ፣ ጥዑም ክንሰቲ፣ ጥዑም ክንነብር፣ ደስ ኢልና ክንነብር ተደሊና ማለት እዩ። ምስ መን እዩ ዘዋፀና? ምስ እግዚኣብሔር። እስቲል እኮ እሱ እኮ እዩ ኣሕና ኢና ንጥቀም። ዓለምስ ትጠቕመና ድያ ትጎድአና ኢልካ ምሕታት እኮ እዩ። ብልጥ ምዃን እዩ፣ ካሊእ ምንም ኣይኮነን። ሃሳሳት ስለ ዝኾንና ኣይኮናን መነኮሳት ኮይና። ተማሂርና፣ ሰልዲ ርኢና፣ ስራሕ ፈሊጥና፣ ኣብ ካሊእ ዓለም ርኢና፣ ኩሉ ርኢና መነኩሴ ንኾን ዘለና ዓያሹ ስለ ዝኾንና ድዩ? ወይ ዓለም ትበና ነገር ስለ ዘይጥዑም ኮይኑ ድዩ? ኖ። ግን መታለሊ እዩ። ካብኡ ዝሓይሽ ዝበለጸ ስለ ዘሎ ኣነም ንነብሰይ ጽቡቕ ነገር ስለ ዝምነየላ እየ መንኩሰ። ወዶ? ስለዚ እዚ ዓለማውነት ዝብል ምትላል ወይ እንደገና ብሓፂሩ ይቅርታ ገበሩለይ ንዚ ቃል ዓሻ ምዃን እዩ፣ ካልእ ኣይኮነ። ተህሰና እያ ለላ እዛ ዓለምና፣ ምንቃሕ ብቻ እዩ ለድልዮ። እስኪ ናይዛ ሓፍትና ቪድዮ ከም ዝረኣኹሞ እዩ ተማሂርና ኢና ኢለ ተስፋ ይንገብር ካብዛ ናይ ሓፍትና። እስካብ ኣብዚ ከዓ ሓሳብኩም እስካ ሃቡ፣ ብዘይ ፀርፊ ይብለና ኣሎ። ቃለሱ ዝተሰውኡ ዝሞቱ ኣባሓጎታት የለውን፣ ኣባሓጎ ይሕዋት። ሕሰቡ፣ ካብ ሽዑ ክሳብ ሕጅስ ክንደይ ግዜ ምስ ተጋሩ እንዳተዋጋእና ክንደይ ሰብ ጠፊኡ። እዚ ማለት ከኣ እንታይ ማለት እዩ? ሓደ ሕብረተሰብ ምዃንካ ኣሚንካስ ምስ ኣሕዋትና ኣይበኣስን እየ ናይ ምባል ዓቕሚ ስለ ዘይብልና እዩ። ንሕና ጥራይ ከኣ ኣይኮንናን ሜትና። ኩሉ ሰብ ኣብ ኢትዮጵያ ዘሎ ብሄረ ብሄረሰባት ኩሉ መይቱ ምሳና፣ ኣብ ኤርትራ ዘለዉ ብሄራት ከኣ ምሳና ይዋግኡ ይሞቱ ኣለዉ። ስለዚ ንሕና ኣሕዋት ኢና ኢልና ኣይንዋጋእን ምባል ማለት ሲ ንዕኦም እውን በቃ ሰላም ገይሮም ቀጻልነቶም ንኸውሕሱ ምግባር እዩ፣ ዋላ ሓንቲ ኣይኮነን። ስለዚ ንሕና ነዚ ሕብረተሰብ ብባህሉ፣ ብታሪኹ፣ ብመንነቱ፣ ብኩሉ ሓደ ሕብረተሰብ እዩ። ሓደ መጸውዑ ከኣ እዩ ዘለዎ። በቃ ሓደ መጸውዑ ኣለዎ። ሓደ መጸውዑ ንክህልዎ ምቅላስ ማለት ከኣ፣ በበይኑ ኮይኑ ናብ ካልእ ናብ ዘይተደለየ ኩናትን ገለን ንኸይእቱ ሓጋዚ እዩ። ሓደ ኢና በቃ። ብመደብ እኮ እዮም ሻዕብያ ትግርኛ ዝበሃል ብሄር ከም ዝህሉ ዝገበርዎ እኮ ብመደብ እኮ እዮም ሻዕብያ። እዚ እኮ በዓል መምህር በክረ ብዙሕ ግዜ ገሊፆሞ እዮም። ትግርኛ ዝበሃል ሕብረተሰብ የለን፣ ትግርኛ ዝበሃል ቋንቋ እዩ። ስለዚ እዚ ፅባሕ ንግሆ ሽግር ከየምፅኣልና ካብ ሕጂ ዝተኻኽልዎ ኢሎም እኮ ሳሕል ተዛሪቦም እኮ እዮም በዓል መምህር በክረ። ኣይተሰምዑን፣ ኣይተደልየን። ምክንያቱ ፈንጂ እያ፣ ፅባሕ ንግሆ ክትኩስዋ ዝደለዩ ነገር ስለ ዘለዎ እዮም ቀቢሮማ ሽዑ። ልክዕ ከዓ መፅያትና ማለት እዩ። ትግራዋይ ኢኻ ኢልካዮ ንሓደ ተዛራባይ ትግርኛ ኣብ ኤርትራ ዘሎ በቃ ይስንብድ እዩ። እንታይ እዩ ዝብል ዘሎ ኢሉ ይገርሞ እዩ። ዋላ ሓንቲ ሓድሽ ነገር ኣይበልናን እኮ። 5 ዓመት፣ እዚ ሓሳብ እዚ 5 ዓመት፣ 6 ዓመት ተዛሪብናሉ። ሕጂ ቆሪፆም ቆራሪፆም በዓል እዚ ኣቐልቂልካዮ ዝነበርካ ወዲ፣ ንዕኡ እዮም ምስታ ክገብሩ ፈቲኖም። ምክንያቱ ከምኡ ስለ ዘይመፀ ብጌጋ ብግምጣል ኣመፃፅኣ ስለ ዝመፃና የሰንብደካ። እዚ ኣብዚ ከዓ ናይ መጨረሻ ቪድዮና ኮን እስኪ ኣብዚ እኒኦ ሓውና መገደል ኣለበት ይብለና ኣሎ ንኣውል ስዒድ እዩ። እስኪ ንረእዮ እቲ ቪድዮ። የኢትዮጵያ ኦርቶዶክስ፣ የኤርትራ ኦርቶዶክስ፣ የግብፅ እንዲሁም የግሪክ እንዲሁም የሩሲያ በአጠቃላይ ያሉት ዓለም ላይ ያለ ኦርቶዶክስ አንድ ነን። ስለዚህ ይሄ ወንድማችን አወል ስዒድ ይባላል፣ ኤርትራዊ ነው እና አምነ ተክለን ተክልዬ ነው የምትሉት እናንተ፣ በእናንተ አጠራር ተክልዬ ነው የሚባሉት እነኚህ ቅዱሳን። እንግዲህ እነኚህ ቅዱሳን በዚህ ሰው የሙስሊም ተወላጅ ነው፣ የሙስሊም ተወላጅ ነው። ብድግ አድርጎ ዝርጥጥ ነው ያደረጋቸው። ብድግ አድርጎ ዝርጥጥ ነው ያደረጋቸው ያለ ምንም ነገር ማለት ነው። ስለዚህ ሁላችንም እዚህ ነገር ላይ ቆመን በመጽሐፍ ቅዱሳችንም ሆነ አላግጧል። ስለዚህ ኢትዮጵያ ውስጥ ያላችሁ ኦርቶዶክስ በዚህ ጉዳይ ላይ ሁላችሁም ወጥታችሁ መናገር እንዳለባችሁ፣ ይሄ ሰው በትክክል በዓለም ለካዊ የሆነ የኦርቶዶክስ እምነት መቀጣት እንዳለበት በዚህ አጋጣሚ እንነግራለን። ካራ ብዘስካሕክሕ ጭካነ ብምውጋእ ከም ዝቐተላ ኣብ ማዕከናት ዜና ጀርመን ዘርጊሖሞ ኣለዉ። Bloody end to a happy love ድብል ኣርእስቲ ሂቦሞ። እንታይ ማለት እዩ ከዓ ንሱ፣ ብደም ዝወደአ ሕጉስ ፍቕሪ። ብጣዕሚ እዩ ዘሕዝን። ናብቲ ዝርዝሩ ክኸይድ፣ they seem to be a small intact family having found happiness in Hamburg. Now the mother is dead, the father is in custody, and the little daughter is in an orphan. The knife tragedy from Wachrechweg, a family tragedy. ንእሽተይ ስድራ ኮይኖም ሓጎስ ረኺቦም ኣብ ሃምበርግ ዝቕመጡ ዝነበሩ እዮም ይብል ኣሎ። ሕጂ እታ ኣደ መይታ ኣላ፣ እቲ ኣቦ ከዓኒ ኣብ እስር ቤት ኣሎ፣ እታ ቆልዓ ከዓ ኣብ ኦርፋን ኣላ። ብጣዕሚ ዘሕዝን፣ ልብኻ ዝሰብር። እስኪ ኣሕዋት ቪድዮ ከም ትሪኦሞ እዩ ዝመስል። እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ናልማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ልመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።